እስኪ እግዚኣብሔር ዓብዪ እዩ ዝብል፣ ሃሌሉያ። እግዚኣብሔር ዓብዪ እዩ ዝብል፣ እስኪ እግዚኣብሔር ዓብዪ እዩ። ሃሌሉያ። ካብ ነገርና እግዚኣብሔር ይዓቢ፣ ካብ ጉዳይና እግዚኣብሔር ይዓቢ፣ ካብ ንሰምዖ እግዚኣብሔር ይዓቢ፣ ካብ ንሪኦ እግዚኣብሔር ይዓቢ፣ ካብ ዝገጥመና እግዚኣብሔር ይዓቢ፣ ካብ ዝነፍስ እግዚኣብሔር ይዓቢ፣ ካብ ዝዘንብ፣ ካብ ዝውሕዝ እግዚኣብሔር ይዓቢ፣ ካብ ኩሉ እግዚኣብሔር ይዓቢ፣ ካብቲ ዓብዪ ዝመስል ኣኽራናት እግዚኣብሔር ይዓቢ። እግዚኣብሔር ዓብዪ እዩ። ሃሌሉያ። እግዚኣብሔር ዓብዪ እዩ። ካብ ኩሉ ንሱ ይዓቢ። ሃሌሉያ። እግዚኣብሔር ዓብዪ እዩ ርግጽ። ሃሌሉያ። ኩሉ ኣብ ቅድሚኡ ገለ ነገር ኣይኮነን። እግዚኣብሔር ካብ ኩሉ ይዓቢ። ሃሌሉያ። ፍሉይ እግዚኣብሔር ተባረኽ። ሃሌሉያ። ፍሉይ እግዚኣብሔር ተመስገን። ሃሌሉያ። ፍሉይ እግዚኣብሔር ልዕል ልዕል በል። ሃሌሉያ። ንስኻ ክትከብር ዝግባኣካ ኣምላኽ ኢኻ። ንስኻ ክትነግስ ዝግባኣካ ኣምላኽ ኢኻ። ንስኻ ልዕል ልዕል ክትብል ዝግባኣካ ኣምላኽ ኢኻ። ብዝሓለፍና ወላ እንተሓለፍና ንስኻ ግን እሙን ኢኻ። ንስኻ ግን ዓብዪ ኢኻ። ንስኻ ግን ፍሉይ ኢኻ። ንስኻ ግን ቅዱስ ኢኻ። ንስኻ ግን ናይ ዘለኣለም ኣምላኽ ኢኻ። ንስኻ ግን እግዚኣብሔር ኢኻ። ዘይትልወጥ ዘለኣለማዊ ኣምላኽ። ሃሌሉያ። Thank you Lord እግዚኣብሔር ሆይ። Thank you Lord። ቅዱስ ኢልና ኣይሰልከየናን፣ ቅዱስ ኢልና ኣይተመነወናን፣ ቅዱስ ኢልና ኣይሰልከየናን፣ ቅዱስ ኢልና ኣይተመነወናን። ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ። ንዓኻ ክንዝክር ከለና ልብና ሕጎስ ብኣኻ ናይ ሓጎስ ጽጋብ ኣለካ ኣይትምነውን ፍጹም ንስኻስ ኣሜን። ቅዱስ ኢልና ኣይሰልከየናን፣ ቅዱስ ኢልና ኣይተመነወናን፣ ቅዱስ ኢልና ኣይሰልከየናን፣ ቅዱስ ኢልና ኣይተመነወናን። ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ። ኣሜን። ኣነ ዝሓስበልኩም ዘለኹ ሓሳብ እፈልጦ እየ፣ መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር። ክትጽውዑኒ መጺኹም ድማ ክትልሙኑኒ ኢኹም እሞ ክሰምዓኩም እየ። ብምሉእ ልብኹም እንተደሊኹምንስ ክትደልዩኒ ክትረኽቡኒ እውን ኢኹም። ዘለኣለማዊ እግዚኣብሔር ኣምላኽና ነመስግነካ ኣለና። ኣቦ ንስኻ ኣብ ማእከልና ስለ ዘለኻ ንዕብየካ ኣለና። ህያው ዝኾነ ቃልካ እግዚኣብሔር ሆይ ሎሚ እውን ክትምህረና፣ ብቓልካ ክትዛረበና፣ ካብ ኩሉ ትንቢት ዝጸንዐ ቃል እግዚኣብሔር ኣምላኸ ናትካ ህያው ዝኾነ ቃል ትንቢት እዩ እሞ እግዚኣብሔር ሆይ ዘየወላውል ዘየጠራጥር ሓቀኛ ዝኾነ ቃልካ እግዚኣብሔር ሆይ ኣብ ልብና ሒዝና ክንመላለስ ብኹሉ ረድኤትካ ሎሚ ምግላጽካ ስለ ተብዝሓልና ነዕብየካ ኣለና። ስለ ኩሉ ክብሪ ንዓኻ ይኹን ብሽም የሱስ ኣሜን። ሃሌሉያ። እስኪ ንጎይታ ክብሪ። ሃሌሉያ። ኣሜን። ጎይታ ይግብኦ እዩ። ሃሌሉያ። ሓሳብ እግዚኣብሔር ኣባና ሰናይ እዩ ዝብል ሎማዓንቲ ክንመሃር ኢና። ክብሪ ንኣምላኽ ይኹን። ነቲ ብጎንኹም ዘሎ ሓሳብ እግዚኣብሔር ኣባኻ ሰናይ እዩ በልዎ። ነቲ ብጎንኹም ዘሎ ሓሳብ እግዚኣብሔር ኣባኻ ሰናይ እዩ በልዎ። ሓሳብ እግዚኣብሔር በበይንኹም ዘለኹም በብክልተ ኮፍ ተልኩም ከዓ ክብሪ ንኣምላኽ ይኹን። ጽቡቕ ነይሩ። ስለዚ ሓሳብ እግዚኣብሔር ኣባኺ ሰናይ እዩ። ሓሳብ እግዚኣብሔር ኣባኻ ሰናይ እዩ። ሓሳብ እግዚኣብሔር ኣባና ሰናይ እዩ። ኣብዚ ክፍሊ ኤርምያስ 29 ጥቕሲ 11 ከነንብቦ ዝጸናሕና መጽሓፍ ቅዱስ ሓደ ነገር ይዛረበና። ኣነ ዝሓስበልኩም ዘለኹ ሓሳብ ፈልጠ እየ፣ መፈጸምታን ተስፋን ክበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር ኢልና። ኣነ ዝሓስበልኩም ሓሳብ እፈልጠ እየ ኢሉ እግዚኣብሔር። ኣነ ዝሓስበልኩም ሓሳብ ፈልጠ እየ፣ ሓሳብ ደሓን፣ ሓሳብ ሰናይ፣ ሓሳብ ጽቡቕ፣ ተስፋ ዘለዎ ሓሳብ እዩ። ተስፋ ዘለዎ ሓሳብ፣ ሆፕ ዘለዎ፣ መጻኢ ዘለዎ፣ መጻኢኻ ዘሻቕል ደይኮነሲ፣ መጻኢኻ እግርኻ ረጊጽካ ጠጠው ክትብለሉ ትኽእል፣ መጻኢኻ ዘይትጠራጠረሉ፣ እንታይ ክኸውን እየ ጽባሕ ኢልካ ትሻቐለሉ ሓሳብ ዘይኮነ እግዚኣብሔር ዘለዎ ብዛዕባናስ፣ ጽባሕ ንግሆ ዘይንሻቐለሉ፣ ምሉእ ልብና ረጊጽና እንመላለሰሉ ሓሳብ እዩ ዘለዎ ንዓና። የሱስ ክርስቶስ ጎይታ እዩ። ከምዚ ንውሉድና ንስኻትኩም እኮ ክፉኣት ክንስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ናይ ሰማይ ኣቦኹም ግዳ ንዝልምንዎ ክንደይ ኣብዚሑ ኢልና ሉቃስ መንፈስ ቅዱሱ ዘይሂቦም ኢሉ። ስለዚ ንሕና ከማን ንውሉድና እንታይ ንገብር መስለኩም? ንሓስብ። ንጀኔሬሽና ንሕና ከማን ንሓስብ። እንታይ ንሓስብ ተኢልኩም፣ ጽቡቕ ዝኾነ ገለ መንጸፍ ገዲፍናሎም ክንከይድ፣ ገለ መንጸፍ ክንገብረሎም ሲ ንሓስብ። ገለ ጽቡቕ ነገር ክንተኽለሎም፣ ገለ ጽቡቕ ነገር ከነረክቦም፣ ገለ ጽቡቕ ነገር ከነትሕዞም ንምነ ንሓስብ ኩሉ ሳዕ። እግዚኣብሔር ከኣ እንታይ ኢሉ? ኣነ ዝሓስበልኩም ሓሳብ እፈልጦ እየ ኢሉ። የሱስ ክርስቶስ ጎይታ እዩ። ስለዚ ወላ ብማያት እንዳሓለፍካ ከለኻ ዝሓስበልካ እግዚኣብሔር ፈልጦ እዩ። ብሃልሃልታ ሓዊ እንዳሓለፍካ ከለኻ እግዚኣብሔር ዝሓስበልካ ሓሳብ ፈልጦ እዩ። ብከቢድ ዝኾነ ብወሓይዝ እንዳሓለፍካ ከለኻ እግዚኣብሔር ዝሓስበልካ ሓሳብ ፈልጦ እዩ። ሓሳብ ደሓን እዩ ዘለዎ እግዚኣብሔር። ኣብ ማያት ክትጠፍእ ኣይኮነን፣ ኣብ ወሓይዝ ክትጠፍእ ኣይኮነን ሓሳቡ እግዚኣብሔር። ኣብ ሃልሃልታ ሓዊ እውን ክህምኾካ ኣይኮነን ሓሳብ እግዚኣብሔር። ውሕጅ ብልዕሊ ነፍስኻ ኮይኑ ክወስደካ ኣይኮነን ሓሳብ እግዚኣብሔር። ሓሳብ ደሓን እምበር ሓሳብ ጥፍኣት የብሉን እግዚኣብሔር ንዓኻ፣ ንዓኺ፣ ንዓና። የሱስ ክርስቶስ ጎይታ እዩ። ስለዚ ኣነ ዝሓስበልኩም ሓሳብ እፈልጦ እየ፣ ሓሳብ ደሓን እምበር ኢሉ ናይ ክፉእ ኣይኮነን ይብል እግዚኣብሔር ይብለና። ስለዚ ንዓና እግዚኣብሔር ሓሳብ ኣለዎ። እቲ ሓሳቡ ኸዓ ሰናይ ዝኾነ ሓሳብ እዩ። ጽቡቕን ብሉጽን ዝኾነ ሓሳብ እዩ። መጽሓፍ ቅዱስ ቀዳማይ ዮሃንስ ከምኡ ኢልና ኣሎ፣ እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ ጸልማት ከም ዘየለ እዚ ንነግረኩም ኣለና ኢሉ። ሰማዕናዮ እዚ እዩ ንነግረኩም። ኣብኡ እግዚኣብሔር ብርሃን ኢልና፣ ኣብኡ ድማ ሓንቲ እንታይ የላን? ጸልማት ትበሃል የላን። እግዚኣብሔር ብርሃን እዩ። ጸልማት ዝበሃል የብሉን። ጽቡቕ ጥራሕ እዩ ዘለዎ፣ በረኸት ጥራሕ እዩ ዘለዎ፣ ደሓን ጥራሕ እዩ ዘለዎ፣ ሰናይ ጥራሕ እዩ ዘለዎ፣ ሰላም ጥራሕ እዩ ዘለዎ። ንሱ መስፍን ሰላም እዩ። የሱስ ክርስቶስ ጎይታ እዩ። ስለዚ ብርሃን ዝኾነ ሓሳብ እዩ ዘለዎ ንዓኻ። ጽቡቕ ዝኾነ መጻኢ እዩ ዘለዎ ሓሳብ ንዓና። ሓሳቡ እግዚኣብሔር ኣባና ከምቲ ብሌን ዓይኒ ልክዕ ከምኡ ገይሩ እዩ ንዓና ዝከናኸነናን ዝጥንቀቐልናን። ከምኡ ዝበለ ነገር እዩ ዘለዎ ንዓና። እቲ ንዓኻ ዝትንኪ ኢሉ ብሌን ዓይኒ እዩ፣ ምክንያቱ ከም ብሌን ዓይኒ ገይሩ እዩ ንዓና ዝርእየና እግዚኣብሔር። ክቡር ዝኾነ ሓሳብ ኣለዎ ንዓና። ዓይኒ ዘይረኣየቶ ኢልና ከምዚ ክንዝምሮ ዝጸናሕና። ኣብ ልቢ ሰብ ከ እንታይ ዘይተገብረ? ዘይተሓስበ። የሱስ ክርስቶስ ጎይታ እዩ። በቃ ተሓሲቡ ዘይፈልጥ፣ ተራእዩ ዘይፈልጥ፣ እግዚኣብሔር ነቶም ዘፍቅሮም ኣዳለወሎም እብለና። እዚ እዩ ሓሳቡ ንዓና እግዚኣብሔር። ዓይኒ ዘይረኣየቶ ሓድሽ ነገር፣ ፍሉይ ነገር፣ ዘይተለምደ ነገር። እግዚኣብሔር ንዓና ሓሳቡ ንሱ እዩ። ኣምላኽ ነቶም ዘፍቅሮም ኣዳለወሎም ኢልና። ሓሳቡ ንዓና እግዚኣብሔር ኩሉ ሳዕ ክቡር ነገር፣ ጽቡቕ ነገር፣ ደስ ዘብል ነገር፣ እዚ ጥራሕ እዩ ዘለዎ ሓሳቡ ንዓና። ኩሉ ሳዕ ዝሓስቦ ብዛዕባኻ፣ ብዛዕባኺ እግዚኣብሔር ዝሓስቦ ከመይ ገይረ ይቐጽዓ፣ ከመይ ገይረ ይቐጽዖ ኣይኮነን። እግዚኣብሔር ሓሳብ ሰናይ እዩ። የሱስ ክርስቶስ ጎይታ እዩ። ናይ ጥፍኣት ዝኾነ ሓሳብ የብሉን እግዚኣብሔር። ናይ ምምላስ ዝኾነ ሓሳብ እዩ ዘለዎ። ናይ ምቕናዕ ዝኾነ ሓሳብ እዩ ዘለዎ። ናይ በረኸት ዝኾነ፣ ናይ ሰላም ዝኾነ ሓሳብ እዩ ዘለዎ እግዚኣብሔር ብዛዕባና። እዚ ሓሳቡ መጀመርያ ቅድሚ ካልእ ክዛረበ፣ ቅድሚ ካልእ ምዝራብና ግና ወይ ካልእ ምኻድና፣ መጀመርያ እዚ ቶፒክ እዚ ክንርድኦ ከነስተውዕሎ የድልየና። ሓሳቡ ኣፍ ልብና ክንነፍሕ በዚ ነገር እዚ የድልየና። መጻኢ ኣይሻቐለሉን እየ። ንምንታይ ዘይሻቐለሉ? ዝሓስበለይ ብዛዕባ መጻኢ ስለ ዘሎኒ። የሱስ ክርስቶስ ጎይታ እዩ። ብዛዕባ መጻኢ ዝሓስበለይ ስለ ዘለኒ። ኣይድቅስን እዩ። ብዛዕባ መጻኢየይ ክሓስብ ሲ ኣይድቅስን እዩ ንሱ። ብዛዕባ መጻኢየይ ክሓስብ፣ ብዛዕባ መጻኢየይ ክሰርሓለይ፣ ብዛዕባ መጻኢየይ ክባርኸኒ፣ ከቕንዓለይ፣ ከስልጠለይ ሲ እሱ ኣይድቅስን እዩ። ኣይታኸስን እዩ ኢልና። ክሕልወና፣ ክረድኣና፣ ክድግፈና፣ ከቑመና፣ ደው ከብለና፣ ከፍርየና፣ ከብዝሓና፣ ሰላሙ ክመልኣና፣ ጽቡቑ ዘበለ ሓጎሱ ክመልኣና። እግዚኣብሔር ሓሳቡ ሓሳብ ሰናይ፣ ካብ ሰናይ ከይንጎድል፣ ካብ ጽቡቕ ዘበለ በረኸት ዘበለ ከይንጎድል፣ እዚ ለይትን መዓልትን ከይደቀሰ ዝሓድረሉ እግዚኣብሔር ብዛዕባና እዩ። የሱስ ክርስቶስ ጎይታ እዩ። ሓላዊኻ ኣይድቅስን ኢልና፣ ኣይታኸስን ድማ ኢልና። እዚ ግን ሓሳብ ኣለዎ ብዛዕባና። የሱስ ክርስቶስ ጎይታ እዩ። ስለዚ ንሕና ኸ እንታይ ክንከውን ይግባኣና? እዚ ካብ ኮነ እግዚኣብሔር ካባና ዝድለ ነገር እንታይ እዩ? እሱ እንድሕር ደኣ ሰናይ ዝኾነ ሓሳብ ዝሓስበልና ኮይኑ፣ ከምዚ እንድሕር ደኣ ኮይኑ ሲ ካባና ዝድለ ኸ እንታይ እዩ? ወይ ድማ ንሕና ኸ ከመይ ኢና ክንከውን ዘለና ንዝብል፣ ንሕና ካባና ዝድለ እንታይ ይመስለኩም? ከይፈራህና ኣብኡ ክንውከል የድልየና። የሱስ ክርስቶስ ጎይታ እዩ። ኣይትፍራህ በሎ ነቲ ጎንኹም ዘሎ፣ ኣብ እግዚኣብሔር ግን ተወከል በልዎ። ብንሪኦ ይኹን ብንሰምዖ፣ ብዝገጥመና ይኹን ብንኣትዎ፣ ብንወጾ፣ ብዝነፍስ ይኹን ብዝኾነ ይኹን እግዚኣብሔር ክንፈርህ ኣይደልየናን እዩ። እግዚኣብሔር ኣብኡ ክንውከል ደኣ እምበር ክንፈርህ ኣይኮነን ዝደልየና። መጽሓፍ ቅዱስ እንታይ ይብለና? ስም እግዚኣብሔር እንታይ ኢልና? ጽኑዕ ግንቢ እዩ። ጻድቕ ናበይ ይሃድም? ናብቲ ስም። ሃዲሙ ናብኡ ይዕቆብ ኢልና። ጻድቕ እንታይ ይገብር? ሃዲሙ ናብ ስም እግዚኣብሔር ይዕቆብ። ምኽንያቱ ጽኑዕ ዝኾነ ግንቢ ስለ ዝኾነ፣ ጽኑዕ ዝኾነ መሕብኢ ስለ ዝኾነ እቲ ስም እቲ። ናበይ ዝሃድም ጻድቕ? ናብቲ ስም ይሃድም። ክብሪ ንኣምላኽ ይኹን። ናበይ ይውከል? ናብኡ። ናበይ ይዕቆብ? ናብኡ። ናበይ የጽልል? ናብኡ። ናበይ ይጽጋዕ? ናብኡ። ናብ ስም እግዚኣብሔር። የሱስ ክርስቶስ ጎይታ እዩ። ስለዚ ኣምላኽ ክንፈርህ ኣይደልየናን እዩ። ብዘፍርህ ኩነታት፣ ብዘፍርህ ነገራት፣ ብዘፍርህ ክንርኢ ዲና ክንሰምዕ፣ ክገጥም ድዩ ክነፍስ፣ ክውረ ድዩ ክዝነ ከሎ፣ የሱስ ክርስቶስ ጎይታ እዩ። ክንፈርህ ደይኮነ ዘድልየና ወይ ኣምላኽ ዝደልየና፣ ክንውከሎ እዩ ዝደልየና ኣምላኽ። ክንጽግዖ እዩ ዝደልየና ኣምላኽ። የሱስ ክርስቶስ ጎይታ እዩ። ኣብ ማቴዎስ ሓደ ነገር ይዛረበና። ማቴዎስ 6:23፣ 6:26፣ ሶሪ፣ 6:26። ነዕዋፍ ሰማይ ተመልከቱ፣ ናይ ሰማይ ኣቦኹም ደኣ ይምግበን እምበር፣ ኣይዘርኣን ኣይዓጽዳን፣ ኣብ ማዕከን እውን ኣይእክባን እየን። ንስኻትኩም ዶ ግዳ ካባታተን ብዙሕ ኣይትበልጹን እንዳበለ ይዛረብ። 31 ድማ፣ እምበኣርከ እንታይ ንበልዕ፣ እንታይ ንሰቲ፣ እንታይ ንኽደን ኢልኩም ኣይትጨነቑ ኢሉና። ማቴዎስ ምዕራፍ 10 ጥቕሲ 29 ድማ ተመሳሳሊ ሓሳብ ኣለዎ። 29፣ ክልተ ዑፍ ዶ ብኣሳርየን ይሽየጣ ኣይኮናን? ሓንቲ ካባታተን ብዘይ ፍቓድ ኣቦኹም ኣብ ምድሪ ኣይትወድቕን። ጸጉሪ ርእስኹም ኩለን እኮ ቁጹራት እየን። እምበኣርከ ንስኻትኩም ካብ ብዙሓት ኣዕዋፍ ትበልጹ ኢኹም እሞ ኣይትፍርሁ ኢሉና። እንታይ ትገብሩ ኢኹም? ትበልጹ ኢኹም እሞ ኣይትፍርሁ ኢሉና። የሱስ ክርስቶስ ጎይታ እዩ። መጽሓፍ ቅዱስ ኣብዚ ክገጥም ይኽእል እዩ። እዚ ነገራት ክትርእዩ ክትሰምዑ ትኽእሉ ኢኹም። ብዛዕባ ዝብላዕ ድዩ፣ ብዛዕባ ዝስተ ድዩ፣ ብዛዕባ ዝኽደን ድዩ፣ ብዛዕባ ላይፍ ናብራኹም ደጋጥም ደበለ ብህይወት ክትነብሩ ከለኹም ብዙሕ ነገራት ክረአን ክስማዕን ይከኣል እዩ። ነገር ግን እቲ ዘፍርህ ርኢኹም ኣይትፍርሁ ኢልና። እቲ ዘፍርህ ሰሚዕኩም ኣይትፍርሁ ኢልና። ተመልከቱ ኢልና ናብተን ኣዕዋፍ። ኣይዘርኣ፣ ኣይዓጽዳ፣ ኣብ ማዕከን ኣይክባ፣ ወላ ሓንቲ ነገር ግን ኣይፈርሃን እየን። ኣይፈርሃን እየን። መን ይምግበን? ናይ ሰማይ ኣቦኹም ኢልወን። ናይ ሰማይ ኣቦኹም። ኣቦወን ደይኮነስ ኣቦኹም። ኣቦና ንዓና ቀርብ። የሱስ ክርስቶስ ጎይታ እዩ። ኣቦና ንዓና ቀርብ ብሩኻት። ንዓና ቀርብ ክንሱስ፣ ንዐን ይምግበን። ንዐን ድምግበን ካብ ኮነስ ንዓና ግዳ ክንደየናይ። ንዓና ደኣ እሞ ኣቦና እኮ እዩ። ናይ ሰማይ ኣቦኹም ኢሉ ይምግበን። ንሳተን ፍጡራት እየን፣ ንሕና ግን ውሉድ ኢና። ክንየ ፍጡራት ውሉዳት ኢና። ስም እግዚኣብሔር ይባረኽ። ስለዚ ንዓና ዝያደን ኣለዎ ሓለፋ ማለት እዩ። ዝያደን ንዓና ኣለዎ ሓለፋ። ንዓን እኮ ድምግብ ካብ ኮነስ ንዓኻትኩም ግዳ ክንደየናይ። ካብ ብዙሓት የዕዋፍ ንስኻትኩም እንታይ ትገብሩ ኢሉ? ትበልጹ ኢኹም ኢሉ። ኣብዚ እቲ መጀመርያ ድማ ኣዚኹም ትበልጹ ኢሉ። ኣዚኹም ካብ ኣዕዋፍ ኣዚኹም ትበልጹ ኢልና። የሱስ ክርስቶስ ጎይታ እዩ። ኣሕዋትየ፣ ኣዚና ነቲ ጎንኹም ዘሎ ኣዚኻ ብሉጽ ኢኻ በሎ እስኪ ክርድኦ። ናይ ብሓቂ ማለተይ ኮይነ በልዎ። ናይ ብሓቂ ኣዚኻ ብሉጽ ኢኻ በልዎ። ድገምዎ ሓንቲ። የሱስ ክርስቶስ ጎይታ እዩ። ኣብዚ ኩላህና ዘለና ብጎይታ ዝኣመንና፣ ብጎይታ ዘሎ ሰብ ኣዝዩ ብሉጽ ዝኾነ ፍጥረት እዩ። ኣዝዩ ብሉጽ ዝኾነ፣ ኣዝዩ ብሉጽ። ምኽንያቱ እቲ ዘብለጸና ሓለፋ ኩሉ እንታይ ይመስለኩም? ደም ክርስቶስ እዩ። ክብሪ ንኣምላኽ ይኹን። መጽሓፍ ቅዱስ እንታይ ይብለና? ንወዱ እኮ ካብ ሃበናስ ከመይ ግዳ እቲ ዘድልየና ኩሉ ምስኡ ዘይህበና ብለና። ኩሉ ምስኡ። ምኽንያቱ ወዱ ተዋሂብና፣ እቲ ሓደ እንኮ ዝኾነ ወዱ የሱስ ክርስቶስ ጎይታ እዩ። ስለዚ ዘብለጸና ወዱ እዩ። ከም ሰብና ኢና፣ ከም ኖርማል ፍጡራት ኢና። ዘብለጸና ግን ኣብ ውሽጥና ኣለና። ንሱ ኸኣ ወዱ ጎይታ የሱስ ክርስቶስ እዩ። ክብሪ ንኣምላኽ ይኹን። ዋጋና ዋጋ ደም የሱስ ክርስቶስ እዩ። ከርእየና ከሎ መጽሓፍ ቅዱስ እንታይ ኢልና መስለኩም? ኣምላኽ ክንሱ፣ ኣምላኽ ክንሱ፣ ኣምላኽነቱ ገዲፉ ግን ኣብዚ ምድሪ እዚ ዋጋ ናህና ክኸፍል። ስለዚ ብምንታይ ኢኹም ተዓዲግኩም ኢልና? ብደሙ ኢኹም ተዓዲግኩም፣ ብዋጋ ኢኹም ተዓዲግኩም ኢልና። ብዋጋ፣ ብወርቂ ወይ ድማ ብብሩር፣ ብጠፋኢ ነገር እንታይ ኣይገበርኩምን፣ ኣይተዓደግኩምን ኢልና። ዋጋና ካብ ወርቂ፣ ካብ ብሩር፣ ካብ ጠፋኢ ዝኾነ ነገር ዝበልጽ ዋጋ እዩ ዋጋና። የሱስ ክርስቶስ ጎይታ እዩ። ስለዚ ስጋዕ ከምዚ ኣዚና ብጎይታ ክቡራት ስለ ዝኾንና፣ ጎይታ ዝሓስበልና ንዓና ሓሳብ ሰናይ እዩ። ኣብ ቅድሚኡ ክቡራት ስለ ዝኾንና፣ እሱ ዘኽበሮም ክቡራት ስለ ዝኾንና፣ ሓሳቡ ንዓና ሰናይ እዩ። ሓሳቡ ንዓና ጽቡቕ እዩ። ሓሳቡ ንዓና ኣዝዩ ዓብይን ግሩምን ዝኾነ ነገር እዩ። ኣብ ዓይኒ ዘይተራእየ፣ ኣብ እዝኒ ዘይተሰምዐ እዩ። ኣብ ልቢ ዘይተሓስበ እዩ ንዓና ሓሳቡ። ምኽንያቱ ንሕና ብወዱ ዝተዓደግና፣ ብዋጋ ደም ጎይታ የሱስ ዝተዓደግና፣ ብብሩር ወይ ድማ ብወርቂ ወይ ድማ ብጠፋኢ ነገር ዘይተዓደግና ክቡራት ስለ ዝኾንና ኣብ ቅድሚኡ፣ ብሌን ዓይኑ ስለ ዝኾንና። ስለዚ ኢልና መጽሓፍ ቅዱስ፣ "መን ምዃንኩም ኣይትፈልጡን ዲኹም? ኣይትፍርሁ" ኢሉና። "ኣይትፍርሁ፣ ኣዚኹም ትበልጹ ኢኹም" ኢሉና። ብሉጻት ስለ ዝኾንና ኣብ ቅድሚኡ እንፈርሆ፣ እንስንብዶ ክኸውን ክኽእል የብሉን። የሱስ ክርስቶስ ጎይታ እዩ። "ኣይትፍርሁ" ኢሉና። "ኣዚኹም ብሉጻት ኢኹም" ኢሉና። ብዘፍርህ ኩነታት ንኻልኦት፣ መጽሓፍ ቅዱስ 91 እውን ከምኡ ኢሉና ኣሎ። ኣብ ቅድሜኻ ክንደይ ክወድቁ እዮም ኢሉ። ኣብ ቅድሜኻ 1000፣ ኣብ የማንካ ድማ እልፊ ክወድቁ እዮም። ኣባኻ ግን እንታይ ይገብርን እዩ? ሓላዊኻ ስለ ዘይድቅስ፣ ሓላዊኻ ስለ ዘይታኸስ፣ ሓላዊኻ እቲ ልዑል ስለ ዝኾነ፣ በቃ መጽሓፍ ቅዱስ ከምኡ ኢልና፣ ኣባኻ ግን ኣይክበጽሕን እዩ። ጎይታይ ንስኻ መዕቆቢየይ ኢኻ ኢልካዮ፣ ንልዑል መጸግዒኻ ስለ ዝገበርካዮ እከይ ዘበለ ኣይክረኽበካን ኢልና። ስቓይ ድማ ኣብ ድንኳንካ እንታይ ክገብርን ኢልና? ኣይክቐርብን ኢልና። የሱስ ክርስቶስ ጎይታ እዩ። ንሕና ገለ ስለ ዝኾንና ዘይኮናስ፣ እቲ ፍሉይ ዝኾነ ጎይታ ንሱ ውሽጥና ስለ ዘሎ፣ ጎይታ ባኹም ብርቱዕ እምበር ድኹም ኣይኮነን ኢሉና። እቲ ብርቱዕ ጎይታ፣ እቲ ፍሉይ ጎይታ ባና ስለ ዘሎ፣ ብኡ እንታይ ኮይንና መስለኩም? ፍሉያት ኮይንና። ስም እግዚኣብሔር ይባረኽ። ስለዚ ፍሉያት ኢና። ንምንታይ ፍሉያት ኮይንና? ፍሉይ ዝኾነ ጎይታ ስለ ዘለና። ናይ ወርቂ ዝኾነ መቐመጢ፣ ብፍላይ ዘን ኣሓትና፣ ዝኾነ መቐመጢ ንእሽተይ ቦርሳ ኣለክን መስለኒ፣ ሓቀይ? ዝኾነት ቦርሳ ድያ፣ ትዕጸ ድያ፣ ናይ ገሌና እውን መፍትሕ ዘለዋ እውን ኣይትሰኣንን ትኸውን። እታ ቦርሳ እቲኣ ኣይትርከብን እያ ብቐሊሉ። ኣብ ገለ ሸጓሹግ እያ ትቕመጥ። ንምንታይ መስለኩም? እታ ቦርሳ ብ5፣ ብ10፣ ምናልባት እውን ብ20 ተገዘአት ክትከውን ትኽእል እያ። እታ ኣብ ውሽጣ ዘሎ ግን፣ እቲ ወርቂ ግን በሽሓት ዝተገዝአ እዩ። ሒዝኩም ንብሩኻት፣ እቲ ናይ እታ ቦርሳ ከይትጠፍእ ኣይኮነን እቲ ኩሉ ክንክን። እቲ ኣብ ውሽጣ ዘሎ ንብረት ግን ክቡር ስለ ዝኾነ፣ ብሰንኪ እቲ ክቡር ዝኾነ ንብረት ኣብ ውሽጣ ዘሎ፣ እታ ቦርሳ እንታይ ትኸውን መስለኩም? ኣዝዩ ብኽብሪ እንዳተሓለወት ትነብር። የሱስ ክርስቶስ ጎይታ እዩ። ኣብ ውሽጥና ጎይታ ኣለና። ጎይታ ስለ ዘለና፣ ካብቲ ፍሉይ ዝኾነ ጎይታ ዝተላዕለ ንሕና ኣዚና ፍሉያት ኢና። መጽሓፍ ቅዱስ እታ ኣድግሲ ቻ ኢሎም ኩሉ ግዜ ዝሃርምዋ ዝነበሩ እያ፣ ሓቀይ? ኣብ ሽዑ መዓልቲ ግን ጎይታ ምስ ተወጥሓ ተፈልያ፣ ካልእ ኣድጊ ኮይና፣ ካብተን ኣእዱግ ፍልይ ዝበለት ኣድጊ ኮይና፣ ክዳን ድንጸፈላ፣ በቃ ቆጽሊ መጽሊ ዝንጸፈላ፣ በቃ እንዳተዘመረ ብጎናን ኣብ ዙርያኣን እንዳተሸብሸበ ትኣቱ ፍልይቲ ኣድጊ ኮይና። እታ ኣድጊ እታ ናይ ቀደም ኣድጊ እያ፣ ከምተን ካልኦት ኣእዱግ እያ፣ ወላ ሓንቲ ፍልልይ የብላን። እቲ ኣብኣ ዝተወጥሐ ጎይታ ግን ፍሉይ ጎይታ እዩ። ስም እግዚኣብሔር ይባረኽ። ዝፈለያ እቲ ጎይታ እዩ። የሱስ ክርስቶስ ጎይታ እዩ። ስለዚ መጽሓፍ ቅዱስ ኣባና ዘሎ ጎይታ ፍሉይ ጎይታ ስለ ዝኾነ ኣይትፍርሁ እዩ ዝብለና መጽሓፍ ቅዱስ። ደጊሙ ኣብ መጽሓፍ ቅዱስና 360 ዝኸውን ኣዝዩ ብዙሕ ዝኾነ ኣይትፍርሁ ዝብል ኣሎ። ኣይትፍርሁ። 65 ግዜ፣ 365 ኣይትፍርሁ፣ ኣይትፍርሁ፣ ኣይትፍርሁ ዝብል ኣሎ። ኣይትፍርሁ። ብዛዕባ ክንፈርህ ከም ዘይብልና ዝዛረብ መጽሓፍ ቅዱስና። ክንፈርህ ኣይግባኣናን እዩ። ክንተብዕ፣ ኣብኡ ክንውከል እዩ ዝደሊ። ንፋስ ክነፍስ ከሎ ኣብኡ ንውከል። ጻድቕ ሃዲሙ ናብኡ ይዕቆብ ከም ተባህለ፣ ኩሉ ሳዕ መዕቆቢና እግዚኣብሔር ክንገብር ጥራሕ እዩ መጽሓፍ ቅዱስ ዝላበወና። እንታይ ዝብለና ብመዝሙር ክዛረብ ከሎ፣ 91 ናብቲ መጀመርያ ክጅምር ከሎ፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ድማ ይነብር ኢልና። ኣብ ጸግዒ እቲ ልዑል ዝጽግዖ ንእግዚኣብሔር እንተ ደኣ ሃልዩ፣ ዝውከሎ ዕለት ዕለት ንእግዚኣብሔር እንተ ደኣ ሃልዩ፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ድማ ይነብር። እግዚኣብሔር ድማ መንበሪኻ ይኸውን። እግዚኣብሔር ድማ መጽለሊኻ ይኸውን። ስለ ተወከልካዮ፣ ስለ ተደገፍካዮ። የሱስ ክርስቶስ ጎይታ እዩ። ስለዚ እግዚኣብሔር ዘተኣማምን ጸግዒ እዩ። የሱስ ክርስቶስ ጎይታ እዩ። ቀዳማይ ጢሞቴዎስ 4፣ ሶሪ፣ ኣብ መዝሙር 121፣ መዝሙር 121፣ መዝሙር 121፣ ያ፣ ወላ ኩላ ክንብባ ክፍትን እየ፣ ንእሽተይ ስለ ዝኾነት። ኣዒንተይ ናብ ኣኽራን ኣልዕል ኣለኹ፣ ረድኤተይ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ንሱ ንእግርኻ ኣየሰናኽልን፣ ሓላዊኻ ኣይታኸስን። እንሆ፣ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ። እግዚኣብሔር ሓላዊኻ እዩ። እግዚኣብሔር ኣብ የማነይቲ ኢድካ ጽላልካ እዩ። ጸሓይ ብመዓልቲ፣ ወርሒ እውን ብለይቲ ኣይክወቕዓካን እዩ። እግዚኣብሔር ካብ እከይ ዘበለ ክሕልወካ፣ ንነፍስኻ ክሕልዋ እዩ። እግዚኣብሔር ካብ ሕጂ ንዘለኣለም ምውጻእካን ምእታውካን ክሕሉ እዩ ይብለና። ካብ ሕጂ ንዘለኣለም ምእታውካን ምውጻእካን ክሕሉ እዩ እንዳበለ ብኹሉ እግዚኣብሔር ከም ዝሕሉ፣ እግዚኣብሔር ከም ዘንብር፣ እግዚኣብሔር ከም ዘእቱ፣ ካብ ብለይቲ ዝስልጥን ወርሒ፣ ካብ ብቐትሪ ዝስልጥን ፀሓይ፣ ካብ ኩሉ ጎዳኢ ዘበለ ነገር ማለት እዩ። እግዚኣብሔር ከም ዝሕሉ፣ እግዚኣብሔር ከም ዘዕቁብ፣ እግዚኣብሔር ከም ዘጽልል፣ እግዚኣብሔር ዘተማምን ጸግዒ ጽላል ከውሊ ምዃኑ ብርግጽ ይዛረብ መጽሓፍ ቅዱስ። መጀመርያ ግን እንታይ ኢሉ? ኣዒንተይ ናብ ኣኽራን ኣልዕል ኣለኹ። ረድኤተይሲ ካበይ እዩ ዝመጸኒ? ረድኤተይሲ ኢሉ ሽዑ ተመሊሱ፣ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ ኢሉ። መጀመርያ ንሱ ረድኤት ኢሉ ዝሓሰቦ፣ ከውሊ፣ ጸግዒ፣ መዕቆቢ ኢሉ ዝሓሰቦ ናይ ገዛ ርእሱ ነይርዎ። ስለዚ እንታይ ኢሉ? ኣዒንተይ ናበይ የልዕል ኣለኹ ኢሉ? ናብቲ መጸግዒ ኢለ ዝሓሰብክዎ፣ መኸወሊ ኢለ ዝሓሰብክዎ፣ መዕቆቢ ኢለ ዝሓሰብክዎ፣ ኣዒንተይ ናብ ኣኽራን የልዕል ኣለኹ ኢሉ። ከጸግዓኒ ዝኽእል፣ ከወክለኒ ዝኽእል፣ ከደግፈኒ ዝኽእል ናብኡ የልዕል ኣለኹ ኢሉ። ድሓር ሕቶ ፈጢሩሉ፣ ኮሽን ማርክ። ምስ ኣልዓለ ኣዒንቱስ ሕቶ፣ ረድኤተይሲ ካበይ እዩ ዝመጸኒ ኢሉ። ምስ ረኣዮስ ዘተኣማምን ኮይኑ ይረኽቦን። ሕቶ ፈጢሩሉ፣ ረድኤተይ ካበይ እዩ ዝመጸኒ ኢሉ ይሓትት። ድሓር መልሲ ረኺቡ፣ ረድኤተይ ብስም እቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ ኢሉ። ረድኤት ክኸውን ዝኽእል፣ ደገፍ ክኸውን ዝኽእል፣ መዕቆቢ መጽለሊ ክኸውን ዝኽእል፣ እምባ ክኸውን ዝኽእል፣ መሕብኢ ክኸውን ዝኽእል፣ ምሉእ ዘዕግብ፣ ፈጺሙ ኣብ ዘመናት ምሉእ ዘሕፍር ታሪኽ ዘይብሉ እግዚኣብሔር ጥራሕ እዩ። የሱስ ክርስቶስ ጎይታ እዩ። ንተወከልዎ ኣሕፊሩ ዘይፈልጥ፣ ንተወከልዎ ንዝጸውዕዎ ኣሕፊሩ ዘይፈልጥ፣ ምሉእ ታሪኽ ዘለዎ፣ ጸቡቕ፣ ሰናይ፣ ዘገርም ታሪኽ ዘለዎ ዘተኣማምን እግዚኣብሔር ጥራሕ እዩ። ስለዚ ክንውከሎ ጥራሕ እዩ ዝደሊ እምበር ክንፈርህ እግዚኣብሔር ኣይደልን እዩ። ያይሮስ ኣይትፍራህ ኢልዎ መጽሓፍ ቅዱስ። ኣይትፍራህ ኢልዎ ጎይታ የሱስ። እታ ክትፍወስ ኢሉ ዝደለያ ጓሉ ሞይታ ኢሎም ኣርዲኦሞ መገዲ። ኦይ፣ ክሳዕ ሕማም እምነት ነይርዎ ኣብ ጎይታ፣ ካብ ሞት ግን እታ እምነቱ ስጋዕ ክንድኡ ድኸደት ኣይነበረትን። ስለዚ ድሕር ደኣ ሞይታስ ሶሪ ገለ ኢሉ ልቡ ክፈራረቕ ጀሚሩ። ጎይታ እንታይ ኢልዎ? እመን ደኣ እምበር ኣይትፍራህ፣ ኣይትፍራህ፣ እመን፣ ተወከል፣ ኣጆኻ። የሱስ ክርስቶስ ጎይታ እዩ። እግዚኣብሔር ይኽእል እዩ። እግዚኣብሔር የዕቁብ እዩ። ኣብ ኣምላኽ ኣይከኣልን እዩ ዝበሃል ነገር የለን። እግዚኣብሔር ይኽእል እዩ። ስም እግዚኣብሔር ይባረኽ። ኣብ ኣምላኽ ኣይከኣልን እዩ ዝበሃል ነገር የለን። ኣይትፍራህ ጥራሕ እዩ ዝብል መጽሓፍ ቅዱስ። ስለዚ ጎይታ ዘለና ሰባት ስለ ዝኾንና፣ ንሱ ዝሓስበልና ሓሳብ፣ ሓሳብ ሰናይ፣ ሓሳብ ጽቡቕ፣ ሓሳብ ደሓን፣ ሓሳብ በረኸት ስለ ዝኾነ፣ ንምሕላውና ስለ ዘይድቅስ፣ ካብ ብመዓልቲ ዝስልጥን ድዩ፣ ካብ ብለይቲ ዝስልጥን? ሓደ ግዜ ፍልስጤማውያን ከምኡ ኢሎሞም ደቂ እስራኤል ክዋግእዎም መጺኦምሲ ኣብ ጎልጎል ተባኢሶም ደቂ እስራኤል ስዒሮሞም። ሽዑ እንታይ ኢሎም? ምክንያቱ ኣብ ብዙሓት ኣማልኽቲ ተመኪሮም፣ ገለ ይጥንቁሉ፣ ገለ ደግሙ፣ ገለ እሞ ሽዑ ናይ ከረን ዝኾነ ኣምላኽ ኣብ ከረን ጥራሕ ከም ትዕወት ዝገብረካ ናይ ገሊኦም ኣሎ። ናይ ገሊኦም ከዓ ኣብ ጎልጎል ጥራሕ ከም ትዕወት ዝገብረካ ናይ ጎልጎል ኣምላኽ፣ ናይ ገሊኦም ከዓ ኣብ ገለ፣ ናይ ገሊኦም ከዓ ኣብ ገለ። ሕጂ እንታይ ኢሎም ሽዑ? ኦኬ፣ ኣብ ጎልጎል ተሳዒርና፣ ስለዚ ናይዚኦም ናይ ጎልጎል ኣምላኽ እዩ ማለት እዩ። ስለዚ ናይ ዓቕበት ኣብ ጎቦታት ገለ ኣብኡ ከዓ ንበኣሶም፣ ኣብኡስ ኣይሰርሕን እዩ ዝኸውን ኣምላኾም ኢሎም። የሱስ ክርስቶስ ጎይታ እዩ። ኣምላኽ እስራኤል፣ ኣምላኽ ኣብርሃም፣ ይስሐቅ፣ ያዕቆብ፣ ንሱ እሙን ዝኾነ ኣምላኽና ናይ ጎልጎል ኣምላኽ ጥራሕ ኣይኮነን። ንሱ ናይ በረኽቲ፣ ናይ ዓቐበት፣ ኣብ ኩሉን ብኹሉን ህያው ዝኾነ ኣምላኽ እዩ ንሱ። እስኪ በዛ ኣምላኽ ዝተኣማመን ንጎይታ ክብሪ። ሃሌሉያ። ንሱ ደረት ዘለዎ ኣምላኽ ኣይኮነን። ንሱ ሊሚትድ ዘለዎ ኣምላኽ ኣይኮነን። ክሳዕ እዚኣ ጥራሕ ዝበሃለሉ ኣይኮነን። ክሳዕ ሕማም ጥራሕ ዝበሃለሉ ኣይኮነን። ወላ ክሳዕ ሞት እውን እግዚኣብሔር ይኽእል እዩ። ክሳዕ ሞት፣ ክሳዕ ዝጨነወ 4 መዓልቲ ሬሳ ዝገበረ እግዚኣብሔር። እንተ ታምንስ ክብሪ ኣምላኽ ምሬኺ ነርኪ ዶ ኣይበልክኹን ኢሉ። እንተ ታምንስ ክብሪ ኣምላኽ ምሬኺ። የሱስ ክርስቶስ ጎይታ እዩ። ነቶም ዝውከልዎ ኣብ ጸጽባሕ፣ ነቶም ዝጽግዕዎ ኣብ ጸጽባሕ ክብሩ ዝገልጽ ኣምላኽ እዩ። ክብሩ ዘይውዳእ፣ ክብሩ ተገሊጹ ዘይብጻሕ ኣምላኽ፣ ብክብሩ ዘይበቅቕ ኣምላኽ፣ ዘይውዳእ ዘይብጻሕ ዘይዕቆር ኣዝዩ ሰፊሕ ዝኾነ ክብሪ ስለ ዘለዎ እግዚኣብሔር ብክብሩ ዘይበቅቕ ኣምላኽ እዩ። የሱስ ክርስቶስ ጎይታ እዩ። ደረት የብሉን እግዚኣብሔር። ስለዚ መጽሓፍ ቅዱስ ዝብለና ዘሎ ኣብዚ ሓሳብ ናይ መዝሙር ኣዒንተይ ናብ ኣኽራን ኣልዕል ኣለኹ ኢሉ፣ ኣኽራን ንሳቶም ስቕ ኢሎም እዮም፣ ናብ እግዚኣብሔር ግን ኢሉ ደሓር። ምኽንያቱ እግዚኣብሔር እዩ ምሉእ ብምሉእ ከተኣማምኖ ዝኽእል፣ ንልቡ ከዕርፎ ዝኽእል፣ ውሽጡ ክመልእ ዝኽእል እግዚኣብሔር ጥራሕ እዩ። ናይ ውሽጥኻ ክመልእ ዝኽእል ወላ ሓደ ሓይሊ የለን። ወላ ሓደ ሓይሊ የለን። ውሽጥና ክመልእ ዝኽእል እቲ ዝፈጠረና ዝደኮነና እግዚኣብሔር ጥራሕ ውሽጥና ክመልእ ዝኽእል። ስለዚ እዩ ናብ ኣኽራን ኣልዒሉ፣ ደሓር ግን ናብ እግዚኣብሔር እምለስ ኣለኹ ኢሉ። ንሱ ጥራሕ ኢሉ ሽዑ ብዛዕባ እግዚኣብሔር ክገልጽ ከሎ፣ ለይትን መዓልትን ንዘለኣለም ኣብ ኩሉን ብኹሉን ዘተኣማምን፣ ዘዕቁብ፣ ዘጽልል እንዳበለ ብምሉእ ብምሉእ ደተኣማምን ምዃኑ ኣምላኽ ይዛረበሉ። እሱ ዝሓስበልካ ሓሳብ፣ ሓሳብ ሰናይ እዩ። ንሕና ክንፈርህ ጥራሕ እዩ ዘይደሊ እግዚኣብሔር። ንሕና ክንውከሎ ጥራሕ እዩ ዝደሊ እግዚኣብሔር። ንሕና ክንእመኖ ጥራሕ እዩ ዝደሊ እግዚኣብሔር። የሱስ ክርስቶስ ጎይታ እዩ። ንሱ ድማ ካልኣይ ካባና ዝድለ ነገር እንታይ እዩ? እሱ ዝሓስበልና ሓሳብ፣ ሓሳብ ሰናይ ካብ ኮነ፣ ክንፈርህ ኣይንደልን፣ ኣይደልየናን እግዚኣብሔር፣ ክንውከሎ ይደልየና። ከምኡ ድማ ብኹሉ ኸዓ ከነመስግኖ ድማ ይደሊ። የሱስ ክርስቶስ ጎይታ እዩ። ወይ እውን ይግባኣና፣ ብኹሉ ከነመስግኖ ይግባኣና። መጽሓፍ ቅዱስ እንታይ ኢሉ? ድሌትኩም ዘበለ ብጸሎትን ልማኖን ምስናይ ምንታይ? ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኮ እንታይ ትግበሩ ኢሉ? ኣይትጨነቑ ማለት ኣይትፍርሁ ኢሉና። ኣይትጨነቑ፣ ኣይትፍርሁ፣ ኣይትፍርሁ፣ ኣይትጨነቑ። ወላ ሓንቲ ነገር ኣይትጨነቑ፣ ኣይትፍርሁ። ኣብ እግዚኣብሔር ጥራሕ ተማዕቆቡ፣ ኣብ እግዚኣብሔር ጥራሕ ተወከሉ፣ ኣብ እግዚኣብሔር ጥራሕ ተደገፉ ኢሉና። የሱስ ክርስቶስ ጎይታ እዩ። ዘተኣማምን ከውሊ ስለ ዝኾነ እግዚኣብሔር፣ ስም እግዚኣብሔር ይባረኽ። ስለዚ ምስናይ ምስጋና ጃስት ኣመስግን። ኣማኒ እዩ ዘመስግን፣ ዘይኣምን ኣየመስግን እዩ። ኣብ ፍርሂ ሰብ ኣየመስግን እዩ። ኣብ ፍርሂ ኣየመስግን እዩ። ኣብ ፍርሂ ፍጹም ኣይከውን ኢልና መጽሓፍ ቅዱስ። ፍጹም ዝኸውን የለን ኢልና። እታ ፍጽምቲ ዝኾነት ፍቕሪ ንፍርሃት ኣይትገብራ ኢሉ። ስለዚ ኣብ ፍርሃት ፍጽምና ዝበሃል የለን። ኣብ ፍርሃት ፍጽምና የለን። ስለዚ መጽሓፍ ቅዱስ ክንውከሎ ደኣ እምበር ክንፈርህ ኣይግብኣናን ዝብለና። ምኽንያቱ ካብ ፍጽምና ዘጉድል፣ ካብ ፍጽምና ዘውርድ ስለ ዝኾነ ፍርሃት። ክንተብዕ ከለና፣ ክንተኣማመኖ፣ ክንጽግዖ ከለና፣ ክንውከሎ ከለና ግና ካብኡ ናብ ፍጽምና ምስራሕ፣ ናብ ፍጽምና ምሕላፍ ግን ኣብ ህይወትና ይርከብ። ክብሪ ንኣምላኽ ይኹን። ኣብ መዝሙር 103 ጥቕሲ 2፣ ሎሚ ሓይለይ ኣብ መዝሙር እዩ። እዚኣ ናይ መወዳእታ ናይ መዝሙር እያ። መዝሙር 103 ጥቕሲ 2። መዝሙር 103 ጥቕሲ 2። ወላ ካብ 1 ጀሚረ ስጋብ 5 ከንብባ። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ ተገብረልኪ ሰናይ ኩሉ ኸዓ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድሌትኪ ብጽቡቕ ነገር ዘጽግብ እዩ። ንእስነትኪ እውን ከም ንስሪ ትሕደስ ይብል። እግዚኣብሔር ዝገብሮ ኣብ ህይወት ይዛረብ እሞ፣ ነፍሰይ ኢሉ ሽዑ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ኸዓ ንቅዱስ ስሙ ይባርኽ። ነፍሰይ ተገብረልኪ ሰናይ ኣይትረስዒ፣ ንእግዚኣብሔር ባርኺ እንዳበለ ይዛረብ። እግዚኣብሔር ከነመስግኖ ከም ዘለና፣ እግዚኣብሔር ገባሪ ኩሉ ጽቡቕ ምዃኑ፣ እግዚኣብሔር ሰናይ ኣምላኽ ምዃኑ፣ ወላ ኣብ መዓሙቕ ይኹን እግዚኣብሔር ሰናይ ምዃኑ፣ እግዚኣብሔር ዝሓስቦ ሓሳብ ንዓና ሓሳብ ሰናይ፣ እግዚኣብሔር ኣዝዩ ዓብዪ ዝኾነ ኣምላኽ፣ ከኣሊ ዓጋቲ ዘይብሉ ኣምላኽ፣ እዝን ካልእን ምዃኑ ንርዳእ እንድሕር ኮይና ካብ ምስጋና ኣይንጎድልን ኢና። ካብ ምስጋና ኣይንጎድልን ኢና። እዚ ርድኢት ዘለዎ፣ እዚ እምነት ዘለዎ፣ እዚ ብጽሕና ዘለዎ ንኣምላኽ የመስግኖ እዩ። መጽሓፍ ቅዱስ ኣብ ዝዛረብ እቲ ንእስነትኪ ካብ ጥፍኣት ይብጀዋ ኢሉ ዝተገብረልኪ ሰናይ እንታይ ትግበር ኢሉ ኣይትረስዕ። ክንደይ ሰናይ እግዚኣብሔር ኣሕሊፍና፣ ክንደይ ሰናይ እግዚኣብሔር ኣሕሊፍና። ናይ ብሓቂ እንተነስተውዕሎ ብቐዳማይ ነዊሕ ይገብር። ሓደ ሓውሲ ወል ኣማኒ ኣይኮነን፣ ግን መጽሓፍ ጽሒፉ ብዛዕባ ታሪኽ ህይወቱ፣ ኤርትራዊ እዩ። ዝሓለፎ ልክዕ ከምዚ ኩላህና ዝሓለፍናዮ ማለት እዩ። ከምዚ ኩላህና ዝሓለፍናዮ ሓሊፉ፣ ከምዚ ኢለ ሓሊፈ ገለ ኢሉ ሓንቲ መጽሓፍ ጽሒፉ፣ ተጻሒፋ፣ ተሸይጣ ማለት እዩ። ጸዓዱ ከንብብዋ ከለዉ ከምዚ ዓይነት ህይወት ኣሎ ድዩ እዚ ዓለም ኢሎምስ ይግረሙ። ከምዚ ዝሓልፍ ሰብ ኣሎ ገለ ኢሎም ብጣዕሚ በቃ ሰርፕራይዝ ኮይኖም ተገሪሞም ገለ ስጋዕ ፕራይም ሚኒስተር ከይተረፈ ረኺብዎ፣ ብዙሓት ኣብ ጋዜጣን ኣብ ቴሌቪዥናትን ዘዛርብ ሰብ ኮይኑ። ሽዑ ገሪምኒ። ኩላህናሲ ንዓና ኖርማል እዩ፣ ምክንያቱ ኩላህና ብኡ ዝሓለፍና ስለ ዝኾንና። ናይ ብሓቂ ግን ኖርማል ግን ኣይኮነን። ናይ ብሓቂ ግን ኖርማል ኣይኮነን። እንታይ ኮይንና መስለኩም? ለሚድናዮ። ብኡ ስለ ዝሓለፍና፣ ከምዚ ዝሓለፍናዮ ኩሉ መገድታት ክንደይ በቃ ገለ ከምዚ ዕላል ኮይኑ ይስምዓና እምበር ኣዝዩ ከቢድ ዝኾነ ነገር እዩ። ኣብዚ ከቢድ ዝኾነ ነገራት ግን ኩሉ ዘሕለፈና እግዚኣብሔር ይበሃል። የሱስ ክርስቶስ ጎይታ እዩ። ጸላኢ ወላ ንኽፉእና እንተሓሰቦ እግዚኣብሔር ግን ኣሕሊፍና። እስኪ ነዚ ዘሕለፈና እግዚኣብሔር ክብሪ። ሃሌሉያ። እግዚኣብሔር ኣሕሊፍና። ብንፈልጦ፣ ብዘይንፈልጦ፣ ብንርድኦ፣ ብዘይንርድኦ፣ ብብዙሕ መገድታት እግዚኣብሔር ኣሕሊፍና። ነዚ እግዚኣብሔር ኣምላኽ ብዝሓለፈ ዝረዳእካኒ፣ ሕጂ ኣብዚ ኣቲና ሽዑ፣ ስራሕ ሰጒጎምኒ፣ ስራሕ ከምዚ ኢሎምኒ፣ ቢል ከቢርኒ ኢልና ከነጉረምርም ከለና ናይ ሞትን ህይወትን ሓሊፍካ መጺኻ። ክንደይ ዘሕለፈካ እግዚኣብሔር ሲ ብዛዕባ ቢል ኣብዚ ተጉረምርም ኣለኻ። የሱስ ክርስቶስ ጎይታ እዩ። እግዚኣብሔር ተመስገን ክንብሎ ግባኣና። እዚ ኩሉ ዘሕለፍካኒ ሞትን ህይወትን ኣምላኸይ ንስኻ ኢኻ። ኣብ ኩሉ ጭንቀተይ ከቢድ ምግላጹ ኣሸጋሪ ዝኾነ ዘሕለፍካኒ ኣምላኽ ንስኻ ኢኻ። ብዝመጽእ እውን እንታይ ኢኻ? እሙን። የሱስ ጎይታ፣ ስምካ ይባረኽ ክንብሎ ይግባኣና። ተመስገን ክንብሎ ይግባኣና። ብነገር ኩሉ ኣመስግኑ ኢለና ንእግዚኣብሔር። ኣመስግኑ ነፍሰይ ኢሉ ዳዊት ዝተገብረልኪ። ምክንያቱ ከምዚ ናህና ዝመሰል ዝሓለፍናዮ ሳኦል ክንደይ ከርተት ኣቢልዎ እዩ ንዳዊት። ከርተት ኣቢልዎ እዩ። ክንደይ ሓሊፉ እዩ። ክንደይ ቁልቁለት፣ ክንደይ ኣብ በረኻታትን ምድረ በዳታትን ሓዲሩ እዩ። ኣብ ማይ በላታትን ሓዲሩ እዩ። ሞትን ህይወትን ዝኾነ ሓሊፉ እዩ። ብዙሕ ክንደይ ለሚኑ ተመጊቡ እዩ። ክንደይ ሓሊፉ እዩ ጸቢብ ዝኾነ ጎደናታት። እንድዒ ሕጅስ ክመውት እየ ኢሉ ዝሓለፎ ጎደናታት ነይርዎ። እንድዒ በጽሕ ዶ ኾን እንዳበለ ዝሓለፎ ጎደናታት በዚሕ ብዙሕ ዝኾነ ጎደናታት ሓሊፉ እዩ። ነዚ እዩ ዝብል ዘሎ። ነፍሰይ ተገብረልኪ ኩሉ ሰናይ ኣይትረስዒ ኢሉ። ሃሌሉያ። ንእግዚኣብሔር ባርኽዮ እንዳበለ ምስ ነፍሱ ይዛረብ ኣሎ። ምስ ነፍስና ክንዛረብ ይግባኣና ኣሕዋተይ። ምስ ርእሴና ክንዛረብ ይግባኣና። ነፍሰይ ንእግዚኣብሔር ባርኺ ክንብል ይግባኣና። እግዚኣብሔር ሆይ ተመስገን። ትሓስበለይ ሓሳብ ሓሳብ ሰናይ እዩ። ትሓስበለይ ሓሳብ ሓሳብ ጽቡቕ እዩ። ሓሳብ በረኸት እዩ። ሓሳብ ሰናይ እዩ እሞ ትሓልየለይ ኣምላኽ ስለ ዘለኻኒ፣ ትግደሰለይ ትጥንቀቐለይ ኣምላኽ ስለ ዘለኻኒ፣ ከምቲ ኩነታተይ ዝብለኒ ከምኡ ስለ ዘይኮንኩ፣ ከምቲ ነገራተይ ዝብለኒ ከምኡ ስለ ዘይኮንኩ፣ ተመስገን እግዚኣብሔር ኣንታ ከኣሊ፣ ተመስገን እግዚኣብሔር ኣንታ ኩሉ ከኣሊ ክንብሎ ንእግዚኣብሔር ይግባኣና ዕለት ዕለት። ከምዚ ክንመሃሮ ዝጸናሕና፣ ክነግሩና ጸኒሑ፣ እዞም ብሩኻት፣ ኣቦና ኣብ ሰማይ ኢሉ ክጽሊ ከሎ ናይ ዕለት እንጌራና ንሎሚ ሃበና ኢልኩም ጸልዩ ኢልና። ሓቂ? ናይ ዕለት እንጌራና። ስለ ናይ ዕለት እንጌራኻ እውንሲ ክተመስግን ግባይ ማለት እዩ። እቲ ምስጋና ኣብቲ ላዕሊ ኢልዎ ዘሎ፣ ንሳ እውን ስለ ናይ ዕለት እንጌራና ካልእ ተተረፈ፣ ካልእ ተተረፈ ወላሲ ሎማዓንቲ በሊዐ፣ ዋው፣ እዚ እኮ ካብ ኣምላኽ እዩ ኮይንለይ፣ ተባረኽ እግዚኣብሔር ኢልና ብኡ ከማን ንእግዚኣብሔር ክንባርኾ ግባኣና። ሓደ ግዜ ግን ደቂ እስራኤል ኣብቲ ምድረ በዳ፣ ማና፣ እንታይ ዝበሃል ኮይኑ ገለ ኢሎም ምስ ኣጉረምረሙ እግዚኣብሔር ኤኒወይ ስጋ፣ ኦኬ፣ ስጋ ደሊኹም ኢሉ ስጋ ሂቦም ሲ እንዳበልዑስ የጉረምርሙ። እንዳበልዑ እኮ እዮም። እንዳበልዑስ ስቲል የጉረምርሙ። እንዳበልዑ ቁጥዐ እግዚኣብሔር ኣብ ልዕሊኦም ክወርድ ከሎ ከዓ ንርኢ። ካልእ ተተረፈ ክምገብ እግዚኣብሔር ዝረዳእኒ ኣምላኽ ስሙ ይባረኽ ክንብል ይግባኣና። ካልእ ተተረፈ ንእግዚኣብሔር ከነመስግኖ ይግባኣና እዩ። ንእግዚኣብሔር ክንባርኾ ይግባኣና እዩ። ንእግዚኣብሔር ልዕል ልዕል ከነብሎ ይግባኣና እዩ። መጽሓፍ ቅዱስ እንታይ ኢሉ? እቶም ተፈወሱ ኢሉ ጎይታ የሱስ። ባይብል ስታዲ ብቐዳይ ንዛረበሉ ነርና። 10 ዶ ኣይኮነን ኢሉ። ከመስግን ተመልሰ ግና፣ እዚ ካልእ እዚ ዓሌቱ ሓደ ኢልዎ። ከመስግን ተመልሰ ግን ሓደ። ተገብረሉ ሰብ ሓደ ሓደ ግዜ ኣየስተውዕልኒ። ተዘይተገይርልና ግን ኡይ ንምባል ቀዳሞት ኢና። ተዘይተገይርልና ኡይ ንምባል፣ ንምምራር ወይ ንምጉርምራም ወይ ገለ ንምባል፣ በቃ ሽዑ በቃ እንታይ ዝበሃል የለን። ወላ ትጽሊ፣ ትጸውም፣ ኣታ ኣምላኽ እምበር ደኸ ኣለኻ፣ ዋ፣ ነቲ ትድውል፣ ነቲኣ ትድውል፣ ጸሊለይ፣ ንጽሊ፣ ገለ፣ በቃ ሽዑ ምስ ተገብረልካ ኸኣ፣ በቃ ከምዛ ጽብብ ኢላትካ ዘይጸንሐት፣ ሸለል ከኣ ትብል ኩሉ ነገር ደሓር። ሕጂ ከምኡ ይኮናን ክንከውን ድግባኣና። ከምኡ ይኮናን ክንከውን ድግባኣና። መመስገንቲ። ስም እግዚኣብሔር ይባረኽ። ንጎይታ እስኪ ክብሪ። ሃሌሉያ። ከመይ ኢሎም ጨሪሖም፣ ኡይ፣ ኣታ ፈውሰና፣ ኣንታ ወዲ ዳዊት፣ ርዳና፣ ገለ ክብሉ ጸኒሖምሲ፣ ምስ ተገብረሎም ምስ ተፈወሱስ፣ ተፈዊስና ኢሎምሲ፣ ብዝኸድዎ ከይዶም ስቕ ኢሎም። ከምኡ ክንከውን ኣይኮነን ድግባኣና። ከምታ ኡይ ዝበልናያ፣ ከምኡ ካብኡ ኢልና ኸዓ ነመስግን። ስም እግዚኣብሔር ይባረኽ። ተገብረልና ነስተውዕል። እቲ እዚ እንታይ ይኾነካ? ብዝሓለፈ ዝረዳእካ ኣምላኽ ንዝመጽእ እውን ክረዳእካ እሙን ምዃኑ፣ ዝገጠመ እንተገጠመ ጎልያድ እግዚኣብሔር ግን ሰዓሪ ምዃኑ ኣሚንካ ክትስጉም ንቕድሚት ንኽትምርሽ ይገብረካ። የሱስ ክርስቶስ ጎይታ እዩ። ኣብ ቀዳማይ ጢሞቴዎስ 4:4፣ ቀዳማይ ጢሞቴዎስ 4:4፣ 4ን 5ን ብሓንሳብ ኣለዋ። እቲ ፍጥረት ኣምላኽ ብዘሎ ጽቡቕ እሞ ብምስጋና እንተተቐበልካዮ፣ በቲ ቃል ኣምላኽን ጸሎትን ዝቕደስ ስለ ዝኾነ፣ ገለ እኮ ዝድርበ የብሉን እንዳበለ ይዛረብ። እቲ ፍጥረት ኣምላኽ ብዘሎ ጽቡቕ እሞ ብምስጋና እንተ ተቐበልካዮ ኢሉ። ብምስጋና እንታይ ግበሮ ኢሉ? ተቐበሎ። የሱስ ክርስቶስ ጎይታ እዩ። እዚ ሓሳብ ብዛዕባ ብልዒ ክዛረብ ከሎ፣ ዝኾነ ይኹን ከም ዝቕደስ፣ ገለ ስግኣት ክህልወና ከም ዘይብሉ ክዛረብ ከሎ ዘምጽኦ ሓሳብ እዩ። ነገር ግን እንታይ ኢሉ? ብምስጋና ተቐበልዎ ይብለና። ዝኾነ ይኹን ነገር ብምስጋና ክንቅበሎ ከም ዘለና መጽሓፍ ቅዱስ ይዛረብ። ምኽንያቱ ኣብ ኢድና ምስ ኣተወ ኩሉ ይቕደስ እዩ፣ ኩሉ ይፍለይ እዩ፣ ንኽብሪ እግዚኣብሔር ይኸውን እዩ። ንኽብሪ እግዚኣብሔር እዩ። ሰይጣን ንኽፉና ዝሰደዶ፣ ሰይጣን ዝደገሞ፣ ሰይጣን ዝዓጠኖ ክኸውን ይኽእል እዩ። ሰይጣን ዝጠንቆሎ ክኸውን ይኽእል እዩ። ዝኾነ ይኹን ነገር፣ ነገር ግን ብምስጋና ትቕበሎ። ኣብ ኢድካ ሓያል ዝኾነ ናይ ምቕዳስ ሓይሊ ስለ ዘሎ። የሱስ ክርስቶስ ጎይታ እዩ። ንኽብሪ እግዚኣብሔር ዝልውጥ፣ ንኽብሪ እግዚኣብሔር ዝቕድስ ጎይታ ስለ ዘሎ ኣባና። እቲ ኮነን ንስዕር፣ ንሕና ኢና ንስዕር። የሱስ ክርስቶስ ጎይታ እዩ። ስለዚ ዝኾነ ይኹን ክመጽእ ከሎ ብምጉርምራም ደይኮነ፣ ብፍርሃት ዘይኮነ። ሓደ ግዜ ሓደ ሰባ ክብል ነይሩስ፣ ሓንቲ ሓፍቲ መጽያትኒ ኢሉስ፣ ጸልየለይ ኢላትኒ፣ በቃ ተናዊጸ ኢላትንስ፣ እይ ተበልኳስ፣ በቃ ሓንቲ ጠንቋሊት ኣብቲ ጎረቤተይሲ መጽያ ተኻርያ ኣላ፣ በቃ ፈሪሄ ኢላቶ። ጀሳው ከላ ጥራሕ ስነ ኣእምሮ ጥራሕሲ መጽያ ኣብቲ ጎረቤታ ጠንቋሊት ተኻርያስ፣ ዳትስ ኢት፣ በቃ ተወዲኤ ገለ ኢላ፣ በቃ ኢዳ ሂባ ረድረድ ሒዝዋ። ከምኡ ይኮናን ክንከውን ድግባኣና። የሱስ ክርስቶስ ጎይታ እዩ። መጽያ ጠንቋሊት፣ ክብሪ ንኣምላኽ ይኹን፣ ክብሪ ንኣምላኽ ይኹን። ናብ ጎይታ ክትመጽያ ስም ጎይታ ኣምጺዋ ዘሎ ጎረቤት ወንጌል ክነግረላ። እዚ ሓሳብ ከነማዕብል ንእግዚኣብሔር ተመስገን፣ እግዚኣብሔር ጠንቋሊት ኣብ ጥቓይ ስለ ዘምጻኻ ስምካ ይባረኽ። በቃ ኩሉ ይቕደስ ኢሎ ናይ ምቕዳስ ሓይሊ፣ ናይ ምፍላይ ሓይሊ፣ ናይ ዝባርኽ ሓይሊ ስለ ዘለና፣ ጎይታ ስለ ዘለና፣ እሱ ዝሓስበልና ሓሳብ ከዓ ስለ ንፈልጥ፣ ዘጠንቀቐልና ስለ ንፈልጥ፣ ሓላዊና ከም ዘይተኸስ ስለ ንፈልጥ ንእግዚኣብሔር ንባርኾ። እግዚኣብሔር ዓብዪ ዓወት ከተጓናጽፍ ኣብ ቅድመይ ስለ ዝቐረብካለይ እዚ ተመስገን ንብሎ ንእግዚኣብሔር፣ ተባረኽ ንብሎ ንእግዚኣብሔር። ብዝገጥመና ነማርር ደይኮና፣ ነጉረምርም ደይኮናስ ንኣምላኽና ስለ ንፈልጦ፣ እሱ ዝሓስበልና ሓሳብ ሓሳብ ሰናይ ምዃኑ ስለ ነስተውዕል ንእግዚኣብሔር ንባርኾ፣ ንእግዚኣብሔር ነመስግኖ፣ ንእግዚኣብሔር ልዕል ልዕል ነብሎ። ካብ ምስጋና ኣይንጎድልን ኢና። ጸላኢ ካብ ምስጋና ከጉድለና ጥራሕ እዩ ዝደሊ። መጽሓፍ ቅዱስ እንታይ ኢሉ? ብኹሉ ኣመስግኑ ኢልና። ብኹሉ ኣመስግኑ ኢልና። ኩሉ ሳዕ ኣብ ምስጋና እንርከብ ሰባት ክንከውን እዩ ፍቓድ ኣምላኽ። ካብ ምስጋና እንጎድል ሰባት ክንከውን ኣምላኽ ኣይደልን እዩ። ብኡ ዝኸብር ሰይጣን እዩ። ጎይታ ግና ኣብ ምስጋና ብዝነብሩ እዩ ዝኸብር። ኣብ ጎረሮኦም እንታይ ኢልና? ምስጋና። ክብሪ ንኣምላኽ ይኹን። ኣብ ኣእዳዎም ከ ካብ ክልተ ዝኣፉ ሰይፊ ዝበልሕ ኢልና። እዚኦም ሰራዊት ኣምላኽ እዮም። የሱስ ክርስቶስ ጎይታ እዩ። መዝሙር ክዛረብ ከሎ፣ ስለዚ ኩሉ ሳዕ ካብ ጎረሮና ምስጋና ዝወፅእ ንኣምላኾም ዝፈልጡ ህዝቢ ክንከውን ዳ እምበር ክንፈርህ፣ ክንሽበር፣ ኣምላኽ ከም ዘይብሎም፣ ንኣምላኽ ከም ዘይፈልጥዎ፣ ከም ዘየስተውዕልዎ ዓይነት ሰባት ክንከውን እዚ ፍቓድ ኣምላኽ ኣይኮነን። ብነገር ኩሉ ዝገጥመና እንታይ እዩ ብዘየገድስ፣ ዝመፀና ብዘየገድስ፣ ኣምላኽና ግን ብርቱዕ ስለ ዝኾነ፣ ኣምላኽና ግን ሓያል ስለ ዝኾነ፣ ዳዊት ከምኡ ኢሉ ንጎልያድ ኩሎም ፈሪሆም፣ ኩሎም ፈሪሆም። ሳኦል ኢቨን እቲ ቅድሚ ሕጂ ዝሰዓረ መንፈስ ኣምላኽ፣ ፍልስጤማውያን ዝሰዓረ ካልእን ዝነበረ ካብ ምርኮ ዘድሓነ ንእስራኤል ገለ ፈሪሁ። ጎልያድ ምስ ወፀ፣ ወደይ ስኸዳ ንኡስ ዳ እንታይ ክትገብር ገለ ኢልዎ። ድሕሪ ኢልዎ፣ እግዚኣብሔር ኣብ በረኻ ዘላመደኒ ነገር ኣለዎ። ምስ ኣንበሳ፣ ምስ ድቢ ይቃለስ እሞ ኣብኡ ዘላመደኒ ነገር ስለ ዘለዎ ነዘይ ግዙር ፍልስጤማዊ እዚ ኸዓ እሞ ኣሕሊፉ ክበኒ እዩ። መን እዩ ስም እግዚኣብሔር ዝጸርፍ ኢሉ ከይዱ ኸዓ ርእይዎ። ዝገበረሉ እግዚኣብሔር ናይ ሕሉፍ ይዝክር እሞ ብኡ ንእግዚኣብሔር ይእመኖ። ብዝመጽእ ድማ እግዚኣብሔር ረዳኢ ምዃኑ ኣሚኑ ጠጠው ይብል። እግዚኣብሔር ድማ ክረድኦ ከሎ ንርኢ። ምስዚ ኩሉ ኣስያፉ፣ ምስዚ ኩሉ መከላኸሊኡ፣ ምስዚ ኩሉ ዝነበሮ ብዙሕ ነገራት፣ ታክቲክን ሃገር ምሉእ ራዕራዕ ዘበለ ሓንቲ እምኒ። እታ እምኒ ፍልይቲ ኮይና ኣይኮነትን፣ ወይ ዳዊት ፍሉይ ኮይኑ ኣይኮነን። ኣብ መንጎ ዝነበረ ግን ፍሉይ እግዚኣብሔር ነይሩ። የሱስ ክርስቶስ ጎይታ እዩ። ነቲ ኩሉ ነገር ፍሉይ ዝገበሮ እቲ ፍሉይ ኣምላኽ ደኣ እምበር ዳዊት ኣይኮነን፣ ወይ እታ እምኒ ገለ ፍልይቲ እምኒ ስለ ዝኾነት ኣይኮነትን፣ ኣይኮነን እቲ እንታይ ዝበሃል። እግዚኣብሔር እቲ ፍሉይ ኣምላኽ ስለ ዝነበረ እዩ። እሱ እውን ባዕሉ ዳዊት ተኣሚኑ ብስም እግዚኣብሔር ወቕዓካ ኣለኹ ኢልዎ። ብስም እግዚኣብሔር ድማ ብእምኒ ዘይኮነስ ብስም እግዚኣብሔር እዩ ድማ ወቂዕዎ። የሱስ ክርስቶስ ጎይታ እዩ። ስለዚ እግዚኣብሔር እዩ እቲ ዝረድእ፣ እግዚኣብሔር እዩ እቲ ዝድግፍ፣ እግዚኣብሔር እዩ እቲ ኩሉ ዘከዋውን፣ እግዚኣብሔር እዩ ኩሉ ዘቕንዕ፣ እግዚኣብሔር እዩ ዘሕልፍ፣ እግዚኣብሔር እዩ ዘጥሕስ፣ እግዚኣብሔር እዩ ዘብጽሕ። ኩሉ ሳዕ ኣብኡ ክንውከል ደኣ እምበር ክንፈርህ እግዚኣብሔር ኣይደልን እዩ። ኩሉ ሳዕ ንዕኡ ከነመስግን ደኣ እምበር ክንጃጅው ኣይደልን እዩ። ዘለዎ ሓሳብ ንዓና ንሱ ክንፈልጥ የድልየና። ዘለዎ ምኽሪ ንዓና ክንፈልጥ ከነስተውዕል የድልየና። ነብሰይ ክንብል የድልየና። ክትዝንግዕ ከላ ነብስና፣ ክትታኸስ ከላ ነብስና። እግዚኣብሔር ዝሓስበልካ ሓሳብ ሓሳብ ሰናይ በሉ ነቲ ጎንኹም ዘሎ። ኣሜን። ከምኡ እንዳበልና ካብ ዘለና ተሲእና ንጎይታ ክብሪ ክንህብ ኢና። ሃሌሉያ። ምክንያቱ ንሱ ዝሓስበልና ሓሳብ ሓሳብ ሰናይን ሓሳብ ጽቡቕን ስለ ዝኾነ፣ ፍሉይ ዝኾነ ሓሳብ ስለ ዘለዎ ንዓና ዝኾነ እግዚኣብሔር። ሃሌሉያ። ኣይትረበሺ፣ ኣይትረበሽ። እግዚኣብሔር ዝሓስበልካ ኣለዎ። እግዚኣብሔር ዝሓስበልክ ኣለዎ። ኣይትሻቐል፣ ኣይትሻቐል፣ ኣይትሻቐሊ። እግዚኣብሔር ዝሓስበልክ ኣለዎ። እግዚኣብሔር ዝሓስበልካ ኣለዎ። ኣምላኽ ዘለዎ የስ ሻቕሎት ክህልዎ ኣይግባእን እዩ። ኣይትሻቐል፣ ኣይትሻቐል። እንታይ ንበልዕ፣ እንታይ ንሰቲ፣ እንታይ ንኽደን፣ ከመይ ክኸውን እዩ፣ እንታይ ክኸውን እዩ? መጻኢኻ ኣብ ኢድ እግዚኣብሔር እዩ። መጻኢኺ ኣብ ኢድ እግዚኣብሔር እዩ። የስ ነባጊዐይ በእዳወይ ስለ ዝሓዝክወን ካብ ኢደይ ድማ ድምንዝዐን የለን ዝበለ የሱስ ወዲ ኣምላኽ ኣብ ህይወትካ ብርቱዕ እዩ። ሃሌሉያ። ኣብ ህይወትኪ ብርቱዕ እዩ። ሃሌሉያ። ካብ ኢዱ ዝምንዝዓኪ የለን። ካብ ኢዱ ዝምንዝዓካ የለን። ካብ ኢዱ ዝምንዝዓና የለን። ዝመጸ ሓይሊ ኣብ ቅድሚኡ ግን ከም ንጣብ ማይ እዩ። ወላ ሓንቲ ነገር ኣይኮነን። ጎይታ ብርቱዕ እዩ። ሃሌሉያ። ሓሳቡ ከይገብር ድማ ዝኽልክሎ የለን። ምኽሩ ከይፍጽም ድማ ዝኽልክሎ የለን። የስ፣ ቃሉ ከይገብር ድማ ዝኽልክሎ የለን። ከልካሊ የብሉን እግዚኣብሔር። ሓሳቡ ኣባኻ ኣባኺ ከየፈጽም፣ ምኽሩ ፍቓዱ ኣባኻ ኣባኺ ከየፈጽም ዝኽልክሎ ሓይሊ የለን። ዝዓግቶ ሓይሊ የለን። ጥራሕ ንወከሎ፣ ጥራሕ ንደገፎ፣ ጥራሕ ነመስግኖ ከኣሊ ምዃኑ እንዳረኣና ተመስገን እስኪ ንበሎ። ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ ኢሉና ኣሎ። እስኪ ኣሚንና ንጎይታ ተመስገን ንበሎ። ምስጋና ይጉደል ደንበኻ እስኪ ንበሎ። ምስጋና ኣይጉደል ኣጸድካ፣ ምስጋና ኣይጉደል መቕደስካ። ተመስገን ይግባኣካ እዩ እስኪ ንበሎ። ሞተይ ጎይታ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ኣምልኸካ እባርኸካ የሱስ፣ ይወደሰካ ልዕል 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 ኣብለካ። ኣነ ንዓኻ ዝፈለጥኩላ መዓልቲ እባርኽ ኣለኹ እንዳበልኩ ትኹን በረኸቲ፣ ትኹን በረኸቲ። ኣምላኸይ ክትበሃል ስለ ዘይሓፈርካ ስምካ ይኽብር። ኢየሱሰይ ክትበሃል ስለ ዘይሓፈርካ ስምካ ይኽብር። ኣነ ንዓኻ ዝፈለጥኩላ መዓልቲ እባርኽ ኣለኹ እንዳበልኩ ትኹን በረኸቲ፣ ትኹን በረኸቲ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ኣምልኸካ እባርኸካ የሱስ፣ እውድሰካ ልዕል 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 ኣብለካ። ኣምልኸካ፣ ኣምልኸካ፣ እባርኸካ የሱስ፣ እውድሰካ ልዕል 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 ኣብለካ። ምንባኻ ዝፈለጥኩላ መዓልቲ። እባርኽ ኣለኹ እንዳበልኩ ትኹን ብርኽቲ፣ ትኹን ብርኽቲ። ኣምላኸይ ክትበሃል ስለ ዘይሓፈርካ ስምካ ይኽበር። ኢየሱሰይ ክትበሃል ስለ ዘይሓፈርካ ስምካ ይኽበር። ኣሜን፣ ኣሜን፣ ኣሜን። እስከ ኣእዳውና ኣልዒልና ሓንቲ ደቂቕ ቴንክ ዩ እስኪ ንበሎ ነዚ ጎይታ። ኣሜን። ይግብኦ ስለ ዝኾነ። ሃሌሉያ። ይግባኣካ እሞ ተመስገን፣ ይግባኣካ እሞ ተባረኽ፣ ይግባኣካ እሞ ልዕል በል። ጎይታ ናይ ህይወተይ ስለ ዝኾንካ፣ መራሒ ህይወተይ ስለ ዝኾንካ፣ ትሓስበለይ ሓሳብ ስለ ዘሎካ፣ ግሩም፣ ሰናይ፣ ፍሉይ፣ ኦ እግዚኣብሔር፣ ትሓስበለይ ሓሳብ ኣሎካ። ሓሳብካ ኣባይ ንኸይትገብር ድማ ዝኽልክለካ የለን። ፍቓድካን መደብካን ንኸይትገብር ድማ ኣብ ህይወትና ንኸይትገልጽ ዝኽልክለካ የለን። ዓብዪ ኢኻ ንስኻ፣ ብርቱዕ ኢኻ ንስኻ፣ ከኣሊ ኢኻ ንስኻ። ኦ ጎይታዬ፣ ጎይታዬ፣ ጎይታዬ። ሃሌሉያ። ዘለዓለማዊ እግዚኣብሔር ኣምላኽና ነመስግነካ ኣለና። ኣቦ ንስኻ ኣብ ማእከልና ስለ ዘለኻ ንዕብየካ ኣለና። ህያው ዝኾነ ቃልካ ስለ ዝነገርካና ንባረኸካ ኣለና። ነዚ ህያው ዝኾነ ቃልካ እግዚኣብሔር ሆይ ኣብ ውሽጥና ኣትዩ እግዚኣብሔር ኣምላኽ ክልውጠና፣ ከሐድሰና፣ ከበርትዓና፣ ከጽንዓና፣ ከመላልሰና፣ ከጥሕሰና፣ ከጉየና፣ ከመጣጥረና እግዚኣብሔር ኣምላኽ ናባኻ ከጠምተና ንጽሊ ኣለና። ከም ተምሃሪ ብለይቲ ከተንቅሓና እግዚኣብሔረይ በዚ ቃልካ፣ ብቐትሪ ከተንቅሓና እግዚኣብሔር ኣምላኸይ በዚ ቃልካ። ኣምላኽ ሓንሳእ ተዛረበ፣ ሓንሳእን ክልተ ሳዕን ድማ ከም ተባህለ እግዚኣብሔር ሆይ፣ ሓንሳእን ክልተ ሳዕን ክንሰምዓካ ነዚ ቃልካ እግዚኣብሔር ሆይ፣ ኣብ ልብና ከነንብሮ እግዚኣብሔር ኣምላኸይ፣ ኣብ እዝንና ዘይኮነ ኣብ ልብና ከነንብሮ ብኡ እውን ክንትንስእ ክትረዳና ናባኻ ንጽሊ ኣለና። እግዚኣብሔር ሆይ፣ ንስኻ እሙን ኢኻ። ንስኻ ኣይትጠልምን ኢኻ። ንስኻ ኣይትገድፍን ኢኻ። እዚ ኣስተውዒልና ንቕድሚት ክንመጣጠር፣ ኩሉ ንድሕሪት ሓዲግና እግዚኣብሔር ሆይ፣ ኩሉ ንድሕሪት ገዲፍና እግዚኣብሔር ሆይ፣ ንቕድሚት ግና ድመጣጠሩ ሰባት፣ ንቕድሚት ግና ዝጎዩ ሰባት እግዚኣብሔር ሆይ፣ ድልዋት ዝኾነ ኣብ ቅድሜኻ ሰራዊት ኮይንና ክንርከብ እግዚኣብሔር ሆይ ናባኻ ንጽሊ ኣሎና። ሬዲ ዝኾኑ እግዚኣብሔር ሆይ ኣብ ቅድሜኻ በብመገዶም ዝጎዩ፣ በብመገዶም ዝኸዱ እግዚኣብሔር ኣምላኸ ሰራዊተይ ትብሎም ኮይንና ክንዳሎ ኩሉ ሳዕ እግዚኣብሔር ሆይ ሒደት ኣለውኒ እትብለና ዘይኮናስ እግዚኣብሔር ሆይ ኩሎም ኣለውኒ ትብለና ብዘይተረፍ ኮይንና ኣብ ቅድሜኻ እግዚኣብሔር ሆይ ክንርከብ ናባኻ ንጽሊ ኣሎና። ስለቲ ዝነገርካና ቃልካ ነመስግነካ። ስለቲ ህያው ዝኾነ ቃልካ ንባርኸካ። ስለ ኩሉ ነገር ክብሪ ዝግባኣካ ኣምላኽ ክብሪ ንስኻ በይንኻ ኢኻ። ደው ምባልና ካባኻ እዩ፣ ምቋምና ካባኻ እዩ፣ ምምልላስና ካባኻ እዩ፣ ምእታውና ምውጻእና ካባኻ እዩ። ኩሉ ካባኻ፣ ኩሉ ብኣኻ፣ ኩሉ ንኣኻ እዩ እሞ ክብሪ ካብ ዘለኣለም ንዘለኣለም ደጊምና ንኣኻ ንህበካ ብሽም የሱስ ኣሜን። ሃሌሉያ። ንጎይታ ክብሪ እስኪ። ዎ ሃሌሉያ። ድምቕ ዝበለ ንጎይታ ኣሜን። ንጎይታ ኣሜን፣ ኣሜን፣ ኣሜን። ስም እግዚኣብሔር ይባረኽ። እግዚኣብሔር ዝሓስበልካ ሓሳብ ሓሳብ ሰናይ እዩ እንዳተባሃልና ንሓድሕድና ሰላም ክንበሃል ኢና። እግዚኣብሔር ይባርኽኩም።